እንታይ ኢና ንሰምዕ ኣለና? በዓቲ እንታይ ደኣ ክልተ ዝወለድኪ ዘይትመስሊ፣ በዓቲ ስኺ ስተምሪ፣ ገለ ኢሎም ኣብዚ ናይ ከንፈረን ብኢዶም ገረም ሕዝ የብልወን፣ ከይትረድኣ ጓል፣ በቃ እዛ ከንፈራ እንዳሓዘታ፣ እንታይ ኢሉኒ ገለ መለ ክንዲ ተስተባህል፣ ዳውሬት ንገዛ ጥራይ ትኸይድ፣ ክድውለሉ እኮ ረፋዕ ኢላ ኣብቲ ገዛ። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ፣ ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትርስዑ። ንዓይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብ ዘዘጋጀኹዎ ቪድዮታት ንኸድ። ኣብ ህይወት መስተውዓሊ ኾንካ ዘይትውስን እንተ ደኣ ኾንካ፣ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኾንካ ምስትውዓል እንተ ደይብልካ ድማ፣ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም? ብርቱዕ ማዕበል እንተ ደኣ መጺኡ፣ ነቲ ማዕበል ክተህድእ ኣይትጽዓር። ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን እዩ ኢሉ። ስለዚ እቲ ጌም ኣብ ርእስና እዩ፣ ኣባና እዩ። ኣብ ዝሃለና ሃሊና ዝግ ኢልና ነገራት ተዓዘቡ። ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ። ምንባርካ ከተዕሪ ክትብል ሓደ ሓደ ግዜ ህይወትካ ምስኣን ኣሎ እዩ። ክምርዖ ደልየ። ኣቤት፣ እንታይ ክትምርዖ? እወ፣ መን ክምርዖ? ንስኻ ክትምርዖ? እወ፣ ኣነ ክምርዖ። እወ፣ ኣነ ክምርዖ እብለካ ኣለኹ። እንታይ ጸገም ኣለዎ ድዩ? ኣነ ክምርዖ ኣይክእልን ድየ? ትኽእል፣ ትኽእል። ንዓኻ ትመርጽ ጓል ኣንስተይቲ ግን ኣበይ ትረክብ? ጓል ረኺበ እኮ እየ። ኣበይ? ወዲቓ ጸኒሓትካ? ኖ፣ ኖ፣ ኣብ እንዳ ሻምበል ተላለየ እያ። ሽዑ ኸ? ሓቲተያ። እንታይ ኢልካ? እውይ፣ ኣታ ኣቦይ ክንደይ ሕቶ ትፈቱ ኢኻ። ኣታ ንጹር እንዶ ግበሮ፣ እንታይ ኢልካ ሓቲትካያ እብለካ ኣለኹ። የፍቅረኪ እየ እሞ ፍቕሪ ንጀምር ኢለያ። ብጥሪኣ ደርቢኻላ? ወላ ሓንቲ እኮ ኣይበለትን። ንእሽተይ ጓዕጸጸጽ ኢላ ግን ቀልጢፋ ሕራይ ኢላትኒ። ሕቶኻ ተቐቢላቶ? እወ ተቐቢላቶ። ከማን ከፋንዋ ከለኹ ስዕም ኣቢለያ። እንታይ ስዒመያ? ኣብ ምንታይ ስዒምካያ? ኣብ ከንፈራ እምበር ኣብ ምንታይ ደኣ እሞ ክስዕማ? ምሳይ ተዘይሓደርካ ኢላ ከማን ወጠጥ ኢላትኒ። ኣነ ግን ተሰኪፈ ኣበየያ። በስመ ኣብ ወወልድ ወመንፈስ ቅዱስ። ኣብ ከንፈራ ተበጺሕካ ደኣ እንታይ ደኣ እብለካ? ኣይ ኩሉ ሓደ እንድዩ። ሕጂ እሞ ካባይ እንታይ ኢኻ ደሊኻ? ክምርዖ ደልየ። እሞ ጽቡቕ። ትምርዓወካ ረኺብካ ኣለካ እንዶ ፓስታ ወዲእካ ምሳይ ዲኻ ክትምርዓው? እሞ ጓልኩም ሃቡና ኢልካስ ናብ እንዳ ጓል ክትከደለይ እኮ እየ ደልየ። ዋ፣ ወዲእኹሞ ዲኹም? ጠሪሽኩሞ ዲኹም? ናትኩም ናይ ወለዲ እዩ ተሪፉ እምበር ብኣና እኮ ተወዲኡ እዩ። ተፋቲና እኮ ኢና። እንታይ ትዛረብ ኣለኻ? እሞ ዝፍትዎ ግዳ ሓሲሩ ይበለኒ። ስማዕኒ፣ ደሓር እዩ እኮ ደሎ እቲ ውርደት። ትፈልጠካ ድያ? ካሸት ምዃንካ፣ ስራሕ ከም ደይትፈቱ፣ ሓደ ኮንቶ ምዃንካስ ትፈልጥ ድያ? ኣቦይ፣ ነጊረያ እኮ እየ። ከማን ክትፍትነኒ ኢላ 30 ባኒ ፈትፊታትለይ፣ በዛ ማንካ ዕጽፍ ኣቢለ፣ ድዋዕዋዕ ኣቢለዮ። ኣስታሪርካዮ ኣብ 30ኡ? እወ፣ ኮካን ፓስታን ከማን ወሲኸሉ። ወሲኽካሉ? እሞ እታ ቆልዓ ደኣ እንታይ ኮይና? ሱቕ ዶ ኢላ? ሱቕ ወዲቓ ዶ? ዋ፣ እሳ ደኣ እሞ እንታይ ክትከውን? ኣንታ ትኸውን እምበር፣ ኢመርጀንሲ ትኣቱ። ይርዳእካ ድዩ ደሎ? ኣብ ድኳን እኮ 30 ባኒ ንገዛውቲ ምሉእ እኮ እዩ ድዕደል። ንዑ ኣስታሪርካዮስ እኝኝኝ ትብለኒ? እሞ ኣነ እንታይ ገይረ? ባዕላ እኮ እያ፣ ትበልዕ ዲኻ፣ ትበልዕ ዲኻ፣ ደፋፊኣትኒ። ኣነ ኸኣ ኣስታሪረዮ። እሞ ንሳ ደኣ ስቕ ኢላ? በቃ ኣይኮረየትን ስቕ ኢላ? ኣይኮረየትን። እንታይ ኢላ መስለካ? ሰብኣይ ከማኻ ክኸውን ኣለዎ ኢላስ ተሓጒሳ። ሎኽመኛ ሓሳዊት ኮይና። እ? ናይ ገዛውቲ ምሉእ ባኒ በሊዕኻስ ሰብኣይ? ደሓን፣ ሕጂስ እሞ ንግደፎ፣ እንታይ ንግበር? እንታይ ክንገብር ደኣ? ወሸለ ተመርዒኻ? ዋ፣ ንዓይ ደኣ መፍለስ እኮ ኢኻ ትኸደለይ ዘለኻ፣ ይርዳእካ ድዩ ደሎ? ወይ ኣቦይ ከኣ፣ ክትዋዘ በዓቲ። ንዓኻ እንተዘይወልድ ፕላሶ ምገዛእኹ ነይረ ክትፈልጥ። እስኻ ዝበላዕኻዮ ዋህሊለ በጣሕ ምገዛእኹ፣ ይርዳእካ ድዩ? ደሓን ሕጂ ክሕሰካ እንድየ። ኣታ ኺድ ነታ ትምርዓወካ ክሓሳ። ከም ሱባ ጨጭፍካ ጥራይ ንዓ ጥርሓ ከይተትርፋ። እሞ ሕጂ መዓስ ኢኻ ትውድኣሉ? ምሸት ክመጽእ እሞ ለዚብና ክንዛረብ ኢና። እሞ ቀልጢፍካ ትመጽእ ዲኻ? ክመጽእ እየ፣ ክመጽእ እየ፣ ኪድ ጥራይ። ኪድ ደኣ። ንግዚኡ ምስኣ 30 ባኒ ብላዕ ኢኻ፣ ሕራይ? ኣብዚ ገዛኻ ምብላዕ ግደፎ፣ ሕራይ? ሕራይ? ግን ኣይትደንጉ ኢኻ፣ ሕራይ? ኣይድንጉን እየ። በቃ፣ ሕራይ። እወ፣ ንሓዴና ኣዕረፈና። ኣብ ክልቲኡ ትብላዕ። ሕራይ፣ ሕራይ። ኣንጃብ። ሚካይ፣ እ? ማሳጅ እባ ግበረለይ። ኣቤት፣ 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 ኣቤት። እንታይ ኢልኪ? ዋቲ ሚኪ ድሽምኪ? ሕምምቲ እያ መስለን እዛ ጓል። ዋ። ኣንቲ ማዕረይ ሓደ ኣካል ኢና፣ ሰብኣይን ሰበይትን ኢና። ደሓን ደሓን፣ ናይ ሚኪ ድዩ ደስ ዝብለኒ። ወደይ ስእልካ ማሳጅ ግበረለይ ንዓ ሚከይ። ሕራይ፣ ኣታ ኣብ ቀረባ ዲኻ ጸኒሕካ? እወ፣ ኣብ ቀረባ ኣብዚ እንድየ ጸኒሐ፣ ርኣኽን እንዲኺ፣ ኣብዚ እኮ እየ ጸኒሐ። እሞ ካብ ሰበይትኻ ወጻኢ ንኻልእ ጓል ማሳጅ ይግበር ድዩ? ወይለከ። እወ፣ እዞም ኩሎም ኣብ ስራሕ ማሳጅ ዝሰርሑ ዘለዉ እንታይ ደኣ ኣንስቶም ድየን ደኣ? ናይ ስራሕ መን ድዩ ማሳጅ ዝገብረለን? ካልእ ኣዋልድ እምበር። ሚከይ፣ እሞ ማሳጅ እኮ ብቕልጡፍ ናብ ካልእ ስምዒት ዘእቱ ባእታ እኮ እዩ። ባህታ በልዮ እምበር። እዋ፣ ኣቲ እንታይ እሞ? ባዕልኺ ካብዚ ክልተ ትብሊ ኣለኺ። ሕጂ ኸኣ እንዳ ማሳጅ እቲኽኒ። ሳላኺ ሃና፣ ሃና ጃና፣ እንታይ ተሳኢኑ ሳላኺ? እሞ ሕጂስ ኢድካ ዘርጊሕካ ማሳጅ ገብረላ ኢኻ? ኢድኪ ዘርጊሕኪ እንዲኺ ፍግም ኣቢልካ፣ እንታይ ደኣ ክገብር እሞ? ኢደይ ዘርጊሐ እወ፣ ወላዊለ እምበር ከኣ ክወላውላ እየ። እዚ ደኣ እሞ ደም ውሒድኒሲ ደም ዋሕዲ ገይረ ኣለኹ። ምሳይ ደቅስ ደመይ ይምለሰለይ ከይትብለኒ ከማን ፍርሒ። ምሳይ ደቅስ? እዋ። ጠዋዕ! ኣይውረድ ይሃና ጃና። እምበር ጃና፣ ልክዕ ምስኣ ትኸይድ ሳጓ እዮም ረኺቦምላ ዘለዉ ነዚኣ። ኣቲ ከይደግመኪ፣ ሳቤላ፣ ዘይትምሕርኒ ኢኺ። ኣቲ በጃኺ ኢለኪ እባ ኣነ ቀንእ ኣለኹ፣ ሰብኣየይ ግደፍለይ። እዋይ ሃኒ፣ ሃኒ ቀኒኤልኪ፣ ካብ መዓስ ደኣ? ዋእ፣ መን ከምኡ ኢሉ? ስራሕ ስኢና፣ ተጠቢስኩም ኢኹም ዘይትጨንዉኒ። እንታይ ኢልኪ? ብጥራጥኩም ኣይስሕቕን። ጉዳየይ ድዩ ኮይኑ? ወይለከ፣ ሕራይ፣ ዕንቅፋት ደይብሉ ስራሕ ኢኻ ጽቡቕ፣ ኣነስ ከምኡ እየ ዝፈቱ። በሊ ሳቡ፣ ሳቢና፣ ተገምጠሊ በሊ ሳቢና ሽኮር፣ ግምጥል በሊ። ኤህ፣ ግብልጥ በል። መርገም ንረጋሚኡ ምረቓ እዩ ዝሓፍተይ። ናትክን ካበይ ከብጽሕ ናይ መንእሰያት መርገም ከኣ። ኤህ፣ ደሓን። ከርእየኒ እንድዩ እዚ ኣምላኽ ናይዛ ትገብርዋ ዘለኹም። ሳቢና፣ ምሳኺ ክነብር ድሌት ካብ ኮነ ከይዛረብ ሓፊረ። እዋይ፣ ኢድካ ክጥዕም ሚከይ። ብጣዕሚ ጥዑም ኢደይ ኣለሳሊሰ ስለ ዝገብሮ። ኢደይ ልስሉስ እዩ፣ ልስሉስ እዩ፣ ብጣዕሚ ልስሉስ እዩ ኢደይ። ናይ ሰበይታይ ኢድ ደኣ ልስሉስዋ። ናይ ወዲ ኢድ ግን ተሪር ኢና ንሕና ንፈልጥ። ስቕ ኢለ እያ በጃኻ ኢለካ እዚኣ። ሚከይ ስቕ ኢልካ ወደይ ግበረለይ፣ ግበረለይ እዚኣ ስቕ ኢለ እያ። ውይ በስመ ኣብ። እዛ ትሪእዋ ዘለኹም ኣደ ዝገበረቶ ካብ ብዙሓት ዓቢ ኣድናቖት ረኺባ ኣላ ማለት እዩ። እዚ ትሪእዎ ዘለኹም ወዳ ኮይኑ ኦቲስቲክ እዩ፣ ኣይዛረብን እዩ። ሕጂ እንታይ ኣስተውዒላ፣ ኩሉ ግዜ ኣብ ትምህርቲ በጺሑ ክምለስ እንከሎ ሕጉስ ከም ዘይኮነ፣ ኣብ ትምህርቲ ዝኾነ ጸገም የጋጥሞ ኣሎ ብምባል ጠርጢራ ማለት እዩ። ብድሕሪኡ ነቶም ትምህርቲ ሓይታቶም፣ እቶም ቤት ትምህርቲ ድማ ዝኾነ ጸገም ከም ዘይብሉ ሓቢሮማ ማለት እዩ። ብድሕርዚ ባዕለይ ፍታሕ ከምጽእ ኣለኒ ብምባል ካሜራ ኣብ ጸጉሪ ናይ ወዳ ካሜራ እእትያ ናብ ቤት ትምህርቲ ሰይዳቶ ማለት እዩ። ኣብቲ ትምህርቲ እዚኣ እያ እታ ካሜራ ማለት እዩ። ኣብቲ ቤት ትምህርቲ ማዕረ ክንደይ ከም ዘሳቕይዎ፣ ማዕረ ክንደይ ከም ዝሃርምዎ፣ ሕማቕ ቃላት ከም ዝዛረብዎ ብምሉኡ ኣብቲ ዝገበረቶ ካሜራ ተቐዲሑ እቶም መምሃራን እዚኦም እዮም። ሕጂ ከሲሳ ናብ ቤት ፍርዲ ወሲዳቶም ኣላ። እቲ ዝገበረቶ ካብ ብዙሓት ኣድናቖት እያ ረኺባ ዘላ ማለት እዩ። እዚ ኣብ ናይ ቤት ፍርዲ እዩ። እቲ ጉዳይ ንህለኩም ድሮ ኣብ ፖሊስ ገለ በጺሑ እዩ። Being abused in the classroom. Choked and being called a nigger. A 7-year-old autistic black boy has been subjected to brutal discrimination and abuse by his teacher. A Louisville mother, in an attempt to protect her autistic son, hid a camera in his hair to record footage of abuse from his school teacher. According to the ከምዚ ክትሰምዕዎ ዝጸናሕኩም ድምጺ እዩ። ማዕረ ክንደይ እቲ ቆልዓ ኣብቲ ቤት ትምህርቲ ሕማቕ ነገራት የጋጥሞ ከም ዝነበረ ኣብቲ ካሜራ ኩሉ ሰፊሩ ብዝኾነ ጉዳይ ኣብ ቤት ፍርዲ በጺሑ ኣሎ ማለት እዩ። እቲ ዝገበረቶ ድማ ሕሰብዎ፣ ወዳ ኣይዛረብን እዩ፣ ኦቲስቲክ እዩ። ማለተይሲ እቲ ባህሪ ምልውዋጥ ምስ ረኣየትስ፣ ኣሃ፣ ናይ ኦቲዝም እዩ፣ ናይ ገለ እዩ፣ ገለ ኢላስ ዝኾነ ኣየመኽነየትን። ኖ፣ እዚ ቆልዓ ገለ ክኸውን ኣሎ፣ ባህሪ ምቅያር የርኢ ኣሎ። ስለዚ ክከታተሎ ኣለኒ ብምባል እያ ካሜራ ጌራ ማለት እዩ። እቲ እሳ ዝገበረቶ ድማ ንብዙሕ ሰብ ዓቢ ትምህርቲ ኮይኑ ኣሎ። ምእንቲ ርእሱ ኣብ ገለ ቤት ትምህርቲ ግድን ዓሌታውያን ኣለዉ ማለት እዩ። እሶም እውን ብካሜራ ክተሓዙ ከም ዝኽእሉ፣ ዝኾነ ገይሮምሲ ክርከቡ ከም ዝኽእሉ ዓቢ ትምህርቲ እዩ። ካብ ብዙሓት ሰብ ድማ ኣድናቖት ረኺባ ኣላ። ክቡራት ተዓዘብቲ፣ ከምዚ ገይረን ንደቀን ዝከላኸላ፣ ንደቀን ጥራይ ዘይኮነ ድማ እቲ እሳ ዝገበረቶ ንብዙሕ ፍታሕ ከምጽእ እዩ። ብዙሕ ሰብ እውን ክጥንቀቕን ካብኡ ክመሃርን ክጅምር እዩ ማለት እዩ። ኣዛራቢ ዘሎ ኣብ ሳልስቲ ኢና ኣምጺናልኩም። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ብሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና። ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ ንምንታይ መሬት ተፈጢሩ? ምሽ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና፣ ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮናን። ስለዚ no matter what ሃገር ሃገር እያ። ሕሳብ ዶ ይገብረልኩም? ኖ፣ ኖ፣ ዝስተ ክተምጽልና ደሊና ኣለና። እሞ ዝቐደመ ሕሳብ እንዶ ግበሩ ቅድም። ከምኡ ሓይሽ። ኣንቲ ሓፍተይ፣ ዝስተ ኣምጽልና እሞ ሽዑ ሕሳብ ክንበኪ። እሞ ማናጀር ኣይትስምዕዮም ኢልና እንድዩ። ስለምንታይ? እሞ እንድዒ ከምኡ ኢልኒ። ስለምንታይ እሞ በልዮ? ዘይትኸፍሉኒ? ቅድም መስተ ተኣዘዝና ንብለኪ ኣለና። ኦ፣ ኣይሰምዓኩምን እየ በቃ። ክንደይ እዩ? ዋጋ ኪሎ ሽጉርቲ ዶ ክንከፍለኩም? ሽጉርቲ እኮ ኢኹም ኣብሊዕኹምና። ሽጉርቲ ዋሒድ። ጥዕና ዝበሃል የብልኩምን በቃ። እንታይ ማናጀር ጠባይ እዩ። እንታይ ትጸገም? ወላ ሓንቲ ይርድኡኻን እዮም በጃኻ ኢለካ። ሓንሳብ ሽጉርቲ በዚሕዎ ይብሉኻ፣ ሓንሳብ ኣብ መንጎ ሕሳብ ግበርልና ይብሉኒ፣ ሓንሳብ ፍርቂ መኣዲ ምጽልና ይብሉኒ። ወላ ሓንቲ ክርድኡኻ ኣይክእሉን እዮም። እንታይ ዓይነት ክብሪ ስራሕ ዘይብሎም ሰባት እዮም? እስከ ጽንሒ። እንታይ እዩ ጸገምኩም? ዝስተ ኣዚዝናያ ክሰምዓና ግን ኣይከኣለትን። ንሱ እሞ ይጽናሓልካ፣ ካብታ ኣትብስ ሒዝኩም ተዕገርግሩ ኣለኹም። ክንስማዕ መሰልና ዶ ኣይኮነን? ከምኡ ኸኣ ትብሊ ኣለኺ? ንሕና እውን ናይ ዘይምስማዕ መሰል ኣለና። ጽቡቕ፣ ጽቡቕ ንዓን። ቤቢ፣ ክፈልየ እሞ ጎጽ ደርቢሉ ንኺድ። ከምኡ ሓይሽ? እወ፣ ከምኡ ሓይሽ፣ ንዓና ጥራይ። ደሓን ንስኻ ሃቦ። ክፈልየ እምበር ቤቢ። ኦ፣ ኣነ ደኣ ዘይሓዝኩ? ኣነ ዋላ ዘይሓዝኩ። እንታይ ደኣ ወደይ ዝግበሮ? ደሓን ዋላ ሰብ ግላ ንጽውዕ። ጽቡቕ ኣለኻ። ኣብ ዘለዎ ምሳም ሰብ። እወ። በቃ እሺ፣ እሺ። ፍቕሪ ከኣ ብኸምዚ ኮነ ዝግለጽ ሓወይ ናተይ። እዋእ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ደኣ ከመይ እሞ ክገልጸልኪ? መን እሞ ኣሎ ዝገልጾ ካብዚ ናተይ ደኣ እሞ? ኦ፣ እምቢ፣ ኣይከውንን። እምቢ። ኣይከውንን እዩ። እምቢ። ከይሓሰብክሉ፣ ከይሓሰብክሉስ እምቢ። ትሓስብሉ ኢኺ። ዋእ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣነ ፈልጠካ። ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸኣ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበልኒ፣ ክሓስበሉ ኸኣ በልና ኣነ ኸኣ ቀስን። ሕሰብሉ ትፊፈ ብል በጃ። ኣይከውንን፣ ኣይከውንን ሓወይ። ኣይከውንን እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካ። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓቢ ኸኣ ትሓስቢ። ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንን እዩ ዝሓወይ መዓረይ፣ እምበር ከጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረድእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፊ። ከይዳ። ጎቦ ዓይኒ ክትርእያ ኣለኺ እዛ ሬስቶራንት። ማለት ዕላል ኣምጽኦ እንዲ። መርዓ ተገይሩ፣ እቲ መርዓ ተወዲ ኣብ ብርቱዕ ናይ ጉስነት ስራሕ የሕሊፎ ግዜኡ። ዋላ ሓንቲ ዝፈልጦ ነገር የብሉን። ማለት ምስ ጓልሲ ብዙሕ ርክብ ኣይነበሮን። ምስ ኣመርዓውዎ፣ በቃ ፋንዮማ ካብቲ ገዛ ምስ ከደት፣ እሱ ምስ በለት እዩ ጀሚርዋ። ካብ ዝባና ምውራድ ኣብዩ። ሸውዓተ ሸሞንተ ሃሪሙ የምሲ። ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ። ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ? ምስ ደቀሱ፣ ምስ ሰበረ ይፈሱ ኸኣ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸኣ ተዲኡ ኸኣ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላ ትኾን። ኣቲ ጓዛ ከልቢ ንፋስ ክትእትውለይ ኢሉ ድጉ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸኣ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንግሆ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዝኣ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ኣንቲ ገለ ባብሊ ትብላ። ሽዑ ትቕብል ኣቢላ እታ ጓል። እወ ኣደይ እንታይ መስለኪ ልበይ ጠፊእኒ ኣነ። ናይ ካልእ ዘይኮነ እቲ ይፈትወለይ። ስለ ዝፈትወለይ ሰዓን ስለ ዘረባስ ክንደይ ማይ ከኣልኩ እንደለኹ በቃ። ትንፋስ ንባዕለይ ሓጺርኒ። ኣነ ኣመሪዕኹም እንዲኹም ኣነ ቀቲልኩም ኢኹም። ኣነ ኣብ ማይ መድዐ፣ ኣብ ማይ መድዐ ተሓጺነ። ኣብ ሸቓቕ ኢኹም ሓጺንኩምኒ። ንመይ ጠፊእኒ። ኣነስ ኣብ ማስካ፣ እንታይ ማስካ? ማስካ ናይ ሸቓቕ ርኢኽንኺ? ኣብ ውሽጢ ኢኹም ንዓይ ኣሕጺንኩምኒ። ንመይ ጠፊእኒ። እንታይ ይኹን? እንተ ቁሩብ ከ? ይፈስወለይ። ንፋስ ክኸፍቶ ተበልኩ ኸኣ ምንሽ ይወቕዓኒ። ይፈስወለይ። በቃ፣ ሕጂ ተጸሚመ፣ ጥዑም ሽታስ ከይሽትት በቃ፣ እንታይ ዝበሃል ኮይኑ ነገር፣ ሰበይቲ ነዘን ኣንስቲ ጸዊዓተን፣ ንዓና። እንታይ እንዳበልክን ኣፋኒኽና ነዛ ጓለይ፣ ዋእ። ነይ ቢላ ጓል ነይ ቢላ ትምጽኣኪ ቆልዓ ሓዚልና ኢልና ኣፋኒኻ፣ ከምኣ ኣይበልክን። ነይ ቢላ ጓል ነይ ቢላ ትምጽኣኪ ንኣዝማ ሓዚላ ኢልክን ኢኽን ኣፋኒኽና። ወይ። እንታይ? ሶሪ። መጥቼ ላቅፍሽ ነበር፣ ለካ እንትን ላይ ነሽ። በቃ፣ ሓራይ። ሰላም፣ ሰላም፣ ማዙ። ሰላም ድዩ? ከመይ? ኩሉ ደሓን? ቤላ፣ ቤላ፣ ቬኑስ እንዲያ ኣሲላ ተስሓቐና ሳክት ንጻወት ኣለና። እወ፣ ትጻወት እሞ እንታይ ትግበር? ቆልዓ እንድያ። ቆልዓ ክንደይ ድያ ዕድማ? ክንደይ? 19 እኮ ቆልዓ እዩ። ያ፣ 19 ዳ ቆልዓ ሓቅኻ ኢኺ። ስኢልና ሃዝራጥ፣ ወዲ ሃዝራጥ እንዳበልና ስኢልና ንጻወት ኣለና። ባይ ማሚ። ሆ፣ እታ ኦይ። ተጋጊና ኣለና። ኦይ፣ ኦይ፣ ኦይ። ተጋጊና። ማሚ is listening, no? ኣዲ ኣና ስምዕታ ኢኻ ትብላ። ሕጂ ሃዝራጥ ማለት እንታይ ማለት እዩ? እንድሕታ ፈሊጠ እንታይ ድዩ? ሃዝራጥ እንታይ ማለት እዩ ሃዝራጥ? ሓዝቃ እንታይ ገጃፍ ማለት እዩ? ጽናሕ ትመጽእ ኣላ። እንታይ ኮይንካ? እንታይ ማለት ሓዝቃ? እንታይ ኮይነ እንታይ ገጃፍ ማለት ሓዝቃ ገጃፍ ማለት እኮ እዩ። ጸርፊ ኣይኮነን እዚ ገጃፍ ገጃፍ እንድያ። ገጃፍ ማለት እዎ ገጃፍ ማለት እኮ ሓዝራጥ። ኣንተ ኣኸለ ግደፍና ብሎ ክንደይ ክንሓስብ ንሓስብ ባዕልና ካልእ ሓሳባት ኣለና ካልእ ሓሳብ ካልእ ሓሳብ መፂ ተጋር ደቂስና የንሰይ። እንታይ ድዩ? እንታይ እንቲ? እስካ are you gonna tell my mom that I fart? Thank you, thank you. I'm sorry, I'm sorry, sir. I'm sorry, sir. I'm sorry, sir. What happened? ኣደይ ትቀትለኒ because of you? ትደሊ? Why? እንታይ ድዩ? ሓዝራጥ እኮ ጸርፊ ኣይኮነን እኮ። ሓዝራጥ ማለት እኮ ገጃፍ። What? ወፋት ወ። ወ ኣደይ the video see I'm dead. I'm gone. እሞ ንስኺ እሞ ሓዝራጥ እንድኺ ኖርማል ድዩ ሓዝራጥ ሓዝራጥ ናትክ እንዳለ ሂበኪ። ኧረ ሸላ። ሓዝራጥ እንዳበልና ንፃወት ኣለና እኳ ኢለ ካልእ እኮ ኣይኮንኩን ኢለ ሓዝራጥ እንዳበልናስ ንፃወት ኣለና። ከምኡ ዶ ኣይኮንኩን ኢለ እንታይ ኢለ? ያ ተተጋጊና ካ ተጋጊና በሉ። ኧረ ስቶፕ። ያ እታ ገለ ኣለዋ እዛ ዓለም እዚኣ ገለ ተሃላሊኳ ኢለ ዝበንካ በቃ ገለ እንድዒ እያ። ደሓን ንዕልል እሞ ቬኑሰይ እቲ ፍቕረይ ተረደለይ ደሓን ንስኻ ኸዓ። እንታይ ፍቅር ሕማቅ እንታይ ፍቅር እስካ two heart three heart። ኣንቲ ቪኑስ ንዓኹ እኮ ንሆላንድ እኮ ንዓኽ ከምፀኪ። ኣይመፅእ ኣይመፅእ። ይህ እንታይ ኮንኪ ከዘውረካ ክትመፅኺ። ኣይመፅእ። ኣቲ ቪኑስ ኣነ እኮ ናይ ኤርትራ ኪንግ ክኸውን ደልየ ዘለኹ ናይ ኤርትራ ተረዳኽኒ። እሳ ጃና ኣይትኾኒ። I'm America queen too. እስካ ናብ ኤርትራ ኪንግ። እሞ ንስኺ መፂኺ ምሳይ ተዘናጊዕኪ ኣዛውረኪ እዛ ዓድታት ኣዛውረኪ ፍሬሽ ሉፍት። መልእክቲ ነይሩኒ ተላኢኸ ይጎይ ክጎይ ከለኹ ሕጂ ሓደ ብድሕረይ ክላ ክገብረለይ ዋ እንታይ እዩ ክላ ክገብረለይ ኢለ ማይ ሳሃ ጽሟቅ ገለ ሒዙስ እንካ እንካ ይብለኒ። ኣነ ሕጂ ተሳፈር ድብለኒ መሲሉኒስ እወ። ኣይ ከይድኒ ገለ ገለ ኢለስ ከምዚ ይብሎ መሊሹ ክላ ክገብር እንካ ብለካ ኣሎ። እወ ደሓር ተቐቢለዮ። ሕጂ ኣጆኻ ኣጆኻ ቀሪብካ ኣለኻ ቀሪብካ ኣለኻ ይብለኒ። ወይ በይንኻ ኢኻ ትጎይ ዘለኻ? ኣነ በይነይ ድጎይ ዘለኹ። ሕጂ ኣብቲ ግዜ እቲ ኣብ ባረንቱ ውድድር ናይ ምምህዳር ገይሩ ነይሩ። ኣነ ክእፀፍ ከለኹ እቲ መኪና ማይ ረኣየኒ ነይሩ። ኣነ ሕጂ ደንጉየ ድመፅእ። ሕጂ ተራኹስ ኣጆኻ ገለ ኢሎም ክገርመካ ሓንቲ ይቀዳደም ኣሎ ኢሎም እዮም። ይቀዳደም ኣሎ ኢሎም እዮም። ሓንቲ መኪና ከይኮነስ ሰለስተ መካይን በቃ ክላክ እንዳገበሩ መርዓዊ ደ ገለ ገለ ምሽ ኣለካ ወይለ ሲዳ ሓደ ነገር ኣሎ ኢለ ጠርጢረ ገለ ነገር ኣሎ እዚ ኢለ ካበይ ናበይ ኢልካ? እወ ጉያ እግሪ ድዩ ገለ ገለ ኢለ ጠርጢረ ያኒ። እወ። ሕጂ እንዳጎየኹ ሕጂ ከምዚ ኣባሻውል ዝበሃል ኣሎ ጃምቦኩር። እወ። በቃ ብኡ ክቆርፅ ኣለኒ ኢለ ከብል ብፀጋም ተዓፅዩ ፀኒሑኒ። እወ። ብየማን ድማ ህዝቢ በዚሁ እዩ። መዓት ተዓዛባይ ባረንቱ ዝተረፈ ሰብ የለን። ለካ ቅድድም እዩ ዝካየድ ዘሎ። ቅድድም እዩ ዝካየድ። ሕጂ መጨረሽታ ዝነበረኒ ኣማራፂ ኣብቲያ 3 ሜትሮ 100 ሜትሮ 400 ሜትሮ ምስ ተረፈኒ ኣብኡም ዝፈልጡኒ ኣለዉ። ኦኬ። ጆን ገለ ኢሎም በቃ ዘማራቶን ድብሉኒ ኣለዉ። መጨረሽታ በቃ ማርሽ ቀይሬ ነቲ ሪባን በጢሰዮ ከምዚ ምስ በልኩ ኣነም ከምዚ ኢለ ምክንያቱ ሲ ከይግጠም እዩ። ሽሻይካ እንዲሰልዕ። እወ እቲ በዓል መኪና ድማ እዚ ኩሉ ፅማቕ ሂበዮ ገለ ገለ ድብል ነገር ኣሎ። ሕጂ ኩሉ ክስታይ ኮይኑ። ፅቡቕ ዕድል እንዲ ዝላ። እወ። ሽኡ እቲኦም ተዓዘብቲ ተሓጉሾም ከምዚ በዓል ዮናስ ሃላባይ ቀደም ተወዳዲሮም እዚ እንዲዮም ዝገብርዎ ሰቕልዎም፣ እወ፣ እወ፣ እወ። ከምኡ ሰቂሎም ይሕንግርዎም። እወ። ኣረ ከውርዱኒ ኢለ ኣነ እቲ ኩነታት የፊሩኒ እግሪ ሃሚመ ገለገላ ተበልክዎ ደሓን ዋላ እግርኻ ኣይኮነን ሎሚ ፌስታ እዩ እዚ ኣይኮነን ካልኦት ደቂ ዓዶይ ድማ መፂኦም በቃ በዚ በዚ ቤንዳ መፂ ኢሎም ዘይሓሰብካዮ ዘይሓሰብክዎ እዩ። ደሃር እብለካ ንፋስ ሃብዎ ገለ ገለ ክበሃል ከሎ፣ እዚ ዘለኒ ኣማራጺ ብገለ ገይረ ፈንቲቴ ምኻድ እዩ ኢለ፣ ክሸይኒ ኢለ፣ ብኣ ገይረ ፎግ። በቃ። ጠፍኤ። ደሓር እቲ ተዓዘብቲ ነይሮም ኣብኡ ዝነበሩ። እወ። ክቡራት ተዓዘብቲ፣ እቲ ኣንቶይ ክጎይ ዝጸንሐ ሓላፊ መንገዲ እዩ። እሱ ኣይኮነን ገለ ተባሂሉ ተነጊሩ እብለካ። እዚ ከምዚ የጋጠመና እዩ። ሓደ ናይ ተፈጥሮ ሕጊ ዶ ክነግረካ? ተፈጥሮ ይገርም እኮ እዩ። ሓደ ሰብ ክንዲ ዝፈተኻ ፍተዎ፣ ክንዲ ዝጠቐመ ይጥቀምካ፣ ናባኻ ንኽቐርብ ክጽዕር እንተሪእኻዮ፣ ትርሕቆ ኢኻ። ካሊእ ሰብ ምሳኻ ኮይኑ ምንም ዋጋ ዘይትህቦ ዝነበርካ፣ ሓደ መዓልቲ ክርሕቅ ከሎ ዋግኡ ይርደኣካ እሞ ክትቀርቦ ትጽዕር። ንሱ ርሕቀቱ ይውስኽ፣ ንስኻ እውን ናይ ምቕራብ ድሌትካ ይውስኽ። ተፈጥሮ እዩ። ኣብ ዓለም ዘሎ ኩሉ ነገር ማግኒቱድ እዩ። ስለዚ ንስኻ እውን ቁጽሪ ከየእትኻ ውሽጥኻ ኣዳምጽ። ውሽጥኻ ዝበለካ እንተጌርካ ኣይትሰከፍ፣ ሓጢኣት የብልካ። ውሽጥኻ እንተዘይድሚጽካ ግን ሓንሳእ እቲ ይመስለካ፣ ሓንሳእ እቲ ይመስለካ፣ ኣብ ዕንክሊል ኢኻ ትነብር። ንሰብ እውን ኣብ ዕንክሊል ተንብር። ኣብዚ እዩ ዘሎ እቲ ሓጢኣት። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብል ኣለና፣ ንመዘን፣ ንመዘን። ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይትኹም ኣድሊ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር። ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሾኽ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ብጽብጽ ረሳሕ። ኣብ ሆቴል ክነግረካ በዓል ልዋም ዓጺናካ ንኸዳ ከኣ ኣለና ፍራንክፈርት። ዘልዘል እንዳበልካ ናብ ሽቓቕ ትኸይድ ኣብ ጥራሕ ነብስኻ ከኣልካ ደዊለናልካ። በየን ረኺብክዮ ንዓወት ካራታ ክትገብር ብሎኮሊ ብዋትሳፕ እንዳረኸብኳ ብመሰንጀር ትረኽበካ ሰብ ኢኻ እኮ እስኻ። ኣንታ ውርደተኛ ረሳሕ፣ ረሳሕ፣ ረሳሕ። ደቅኻ ደይተዕቢ ሰላም ጌርካ ህይወትካ ደይትመርሕ። ከማኻ ዓይነት ኣነ ረሳሕ ሰብ ርእየ ኣይፈልጥን እየ። እታ ሓቒፋትካ ትሓድር ሰበይቲ ከመይ ዓይነት ሰበይቲ እያ ብጣዕሚ እዩ ዝገርመኒ። ክገርመኩም የሕዋት፣ መኣም መደቀሲ ኮላሲ እዛ ቆልዓ ተደዊላትሉ እብለኩም ኣለኹ። ቴሌፎን ሒዝዋ ንሻ ይጎይ ነይሩ። ረዮ፣ ረዮ፣ ካራ ረዮ። ሓደ መዓልቲ ክሳብ 15 ሸሪጣ ተዛርበኩም ኣለኹ ጓል። ከምዚ ዓይነት ውዑይ ፋራ ሰብ ርእየ ኣይፈልጥን እየ። ኣብ ጀርመንሲ ክትክልብ ክትዝሙ ሰልጠነስ እቲ ጸፋር እግርኻ ከይሰደድካዮስ ኣንሶላ ቀዲድካ። ልዕሊ እዚ ውርደት ኣሎ? ናይ ደንጎላ ጥራይ ኢና ንዛረብ ዘለና ንሕና ናይ ደሓር። እስኻ ግን ኣንሶላ ጽፍርኻ ድቐድድ ኣብ ጀርመን እሞ ድማ ኣብ ልዋም ትበሃል ጓል ክሳብ 15,000 ዶላር ኣሜሪካ ትቐልጸካ ጓል። እቲ 15,000 ዶላር ገንዘብ ህዝቢ ስለ ዝኾነ ደይ ስንኻ ሑጻ ቆርጥመሉ። ኣነ ደላይ ፍትሒ፣ ኣነ ከምዚ፣ ኣነ ከምዚ ኢልካ ካብ ህዝቢ ትግራይ፣ ብሽም ህዝቢ ትግራይ ትሽቅጦ ነበርካ፣ ብሽም ስደተኛታት ኤርትራውያን ትገብሮ ዝነበርካ፣ ትዘምቶ ዝነበርካ፣ እዚ ኩሉ ገንዘብካ ኮይኑ ይስምዐካ እዩ። ደይ ስንኻስ ሑጻ ቆርጥመሉ። ይገርመካ እኮ እዩ። ጸላኢና ንግሆን ምሸትን ነብሱን ቤተሰቡን ኣዝማዱን ዓሌቱን ሒዙ ክዋረድ ኣይበላዕ ቴንዳ ኮይኑ ቆርበቱ እምበር ደይእለኸ ካብ ሰብ ክውል ደይብልከ። ኣይሓፍርን እዩ ግን። ኣይሓፍርን እዩ። እዞም ደቀይ፣ ሓሳብ ልብኹም የስምረልኩም፣ ምሉእ ህይወትኩም ሓጎስ ዝመልኦ ይኾነልኩም።